عزيز سلامتنا تقبلوا فنوانات كاتاتلو خبرات تعزبتنا لومي كرم إسرا سنة قتشن عيسان شدشن تدلوا حديث زيناتات حزلكم قريبا له سبسكرايب داقبركم كم تلوموا تسرحنا خط تتابعوا بخبر حتى فلما كانت تاتو حوات اتبي أمريكا استنبره اقدا بيزا قدولون زي ميزاناون كبل نتيقوا برزنت إسياس أفوركي أما كان مقابر حربينياتات أسمرة أخلي العنبابة أمبيرو لوخ أوتشا مثل على وسب السلطان منغستي إرترا زت أكايدو إثيوبيا أب أفافنو تاسغانا عناون كوينات كم تركب تجليتو ترام جورجيا مولني مس أخ السؤال لمينات النيبل نستات تمهز حسوت تبل إسرائيل حزب الله تخصصه قارصو خم تسامعوا أمريكا جليتا إذن كلام بزرزح زركم كأربعة كتكاتاتولن بخور عدم برزنت إسياس أفوركي أما كان مقابر حربينياتات أسمرة أهل العمابة أمبيرو لومو نجوه إسرا سنة خطشن عيسان شدشن برزنت إسياس أفوركي نخبرن زغرن جيغانو سماعتات إرترا أما كان مقابر حربينياتات أسمرة أهل العمابة أمبيرو وقعوا سنة ساعات زغر عيسى سنة كاب شداخ سام كان مقابر بستخايده هزباو سلفي كمون ممصانات نت محاصل لاونتن مريتاون حدنتن كبرتات ود سبن استخاف لخبر مسواتي زنصبارق بهلاو مريت زتقالل نيرو توسخي منغستي إرترا لعل 6.2 بليون نقفه دبس نسدا سوات كم زخفله قاليصو بعل مزي مينستر عيون سبعه ودحنتن كم زغلصو منغستي إرترا كاب 2004 كساب 2025 نسدا بي سوات زخون لعل 6.2 بليون نقفه دبس كم زخفله اراغيصو اب عماتش 1995 منغستنت مسرح جمره كله نفس وكف سوء 10 نافه بتقلل كفيل نيرو بتوسخه لوغوچو مسل على سبسلطان منغستي إرترا زتا اكايدو بوزرو ኤደን ወርሶኑ ዳይሬክተር ክፍል ምላሽ ዝምራሕ ልኡኽ ቤት ጽሕፈት ምውሃድ ሰብኣዊ ጉዳያት ሕቡራት ሃገራት ብ1819 ሰነ ምስ ላዕለወ ሰበስልጣን መንግስቲ ኤርትራ ተራኺቡ ኣብ ሓድሕዳዊ ምትሕብባርን መደባት ልምዓትን ዘተኮረ ዘተ ኣካይዱ እቲ ቦይዘሮ ናህላ ባልጂ ነባሪት ኣተሓባባሪት ኣብያተ ቤት ጽሕፈት ሕቡራት ሃገራት ኣብ ኤርትራ ዝተሰነየ ልኡኽ ምስ ሚኒስተር ጉዳያት ወፃኢ ኤርትራ ዑስማን ሳልሕን ምስ ሚኒስተር ሕርሻ عرفاي نبرهن كمون يمانا قبر مسكن منستر زينان كمون حلاف بوليتيكاوي قديات تقدف اتو يمانا قبر اب تراهيبهم علامة عدود لوخ اوچو هاقراونت قدامنت بودوتات لمعات معزاب صلوالو تكليما بغتا مقمقامن عقباب متحبارن محيالن نتفتات مدبات مقمقامن ايونيرو اتلوخ ابعاد تكاليزان اقولقلوت مكلغالن حكمنان مقبي اون عدوتا كايدو كمون امنو الزوبا سرجاقا مبادرو بسرعات صحيا وصعات زسرح بروجكت كرماي كمون هاجراو موديل استوادده اورغانيك حرش اخريا ودتا كايدو حزباوينا حنا تግራይ ሚኒስተር ጉዳያት ወፃኢ ኣሜሪካ ኣብ ልዕሊ ገለ ሰበስልጣን ዝወሰዶ እገዳ ቪዛ ጎዶልን ዘሚዛናውን ክብል ነፂግዎ ሕወሓት ማለ 49 ሰነ 2026 ኣብ ዘውፅኦ መግለፂ እቲ ኣሜሪካ ዝወሰደቶ ስጉምቲ ኣብ ትግራይ ንዘሎ كونه زين صبارقن منغسي ኢትዮጵያ ካብ ሓላፍነት ዘግለለን ክብል ወቂሱ ሕወሓት ነቲ ዝተገበሉ እገዳ ከም ዝተቃውሞ ብምግላጽ ነቲ ኣብ ዝቀረበ እዋን ዝተገብረ ናይ ቪዛ እገዳ ብኸቢድ ይሰቃሉ እስጉምቲ እዚ ኣብ ጎደሎን ዘሚዛናውን ገምጋም ኩነታት ዝተመሰረተ ኮይኑ መንግስቲ ፌደራል ኢትዮጵያ ኣብ ትሕቲ ስምዕ ፕሪቶሪያ ዘለዎ ግዴታን ንምትግባርን በቀጻል ዘርእዮ ዘሎ ፍሽለትን ዕሽሽ ብምባልን كل حلافنت عبل الحوات راي زنبري يخبل نقيفو تقبر ملس حوات زمت زلو مينستر قديات وصا أمريكا بعسر شمونت سنة كلتشحن عيسان شدشن عبل الجلسة بستان تودبن سدابيتهم نبيزا أجدا مواجه صعيبين مينستر قديات وصا أمريكا مارك ريبيو عبزوت أو مجلتي عمونجو آخر تزبالو مقابلات حواتن منجستي تبان زلو وتري عبسميناو تبان حدش وجه خيال لحال زلو وخبي سجات كليتنيرو انتغنا اتمجلتن بعلمن كم زت قلل أسمات أيزرزرن زلو زبغتين وجنا زلوا زلو نايك سقالات أمانجو منجست فدرالن حوحاتن حدش وجنا مجمار مدلوات يكبرالو زبلوت أتصوات أبزبوتلو زلو أوانيو على فترة إثيوبيا رضوان حسين أما خرج قدام مينستر جيتا شوردن بحبر أبزرتو أب معكنا زين على الجزيرة استحت متصحف حوحات أبزمت زلو معلتات قبل المنجستي وتدراو مدقعة مجمار وسينلو قبلو كسيسوم نيروميم ሚኒስትር ዜና ኤርትራ አቶ የማነ ገብረአብ ነትንኽልተ ሰበስልጣን ኢትዮጵያ ዝወፀ ጽሑፍ ቲያትራት ፈጠራውን ክስታት ክብል ሓቅነት ከም ዘይብሉ ኣብ ኤክስ ጽሒፉ ነይሩ ስምዕ ፕሪቶሪያ ውሽጣዊ ጉዳያት ምዃኑ ዝገለጸ ሚኒስትር የማነ በዚ መንጽር ኩሎም ወገናት ትሕዝቶ ብጽቡቕ ድሌትን ኣብ ግብሪ እንተውዕሎም ኤርትራ ነቲ ኣብ መንጎ ሓይልታት ኢትዮጵያ ዝተበጽሐ ስምዕ ምፍሻል ፖለቲካዊ ሸውሃት ኮነ ረብሓ የብላን ኢሉ ተሓፍሻዊ ኩነታት ከም ዘመልክቶ ኣብዚ እዋን ኣብቲ ክልል ክውላዕ ዝኽእል ግጭት ንዘባዊ ቀርኒ ኣፍሪቃ ናብ ዘይምርግጋእን ክወድእ ከም ዝኽእል ስጋት ይዓብሎ
ኣብዚ እዋን እዚ ክልከላ ነዳድን ደሞዝን ሰራሕተኛታት መንግስትን ስዒቡ ኣብ መላእ ክልል ትግራይ ቁጠባዊ ማሕበራውን ቅልውላው ገዲዱ ስጋኣት ዝሓደሮም መንእሰያት ናብ ስደት የምርሑ ከም ዘለው ክግለጽ ጸኒሑ እዩ። ህወሓት ነቲ ብሓደ ወገን ጥራይ ተሓታቲ ዝገብር ስጉምቲ ዝበለቶ እገዳ ኣሜሪካ ኣመልኪቱ ንሓደ ፈራሚ ጥራሕ ተሓታቲ ብምግባር ናይቲ ካልእ ወገን ተግባር ዕሽሽ ምባል ኣብቲ ጉዕዞ ሰላም ዘሎ ምትእማን ዝሃሲ እዩ። ዘላቐ ሰላም ንምምጻእ ብዘይ ኣለዎ ብመጽናዕቲ ንኩሎም ወገናት ብማዕረ ተሓታቲ ብምግባርን ጥራዩ ዝረጋገጽ ክብል ኣተሓሳሲቡ። ህወሓት ኣብ መወዳእታ ነቲ ስምዕ ፕሪቶርያ ንምትግባር ዘለዎ ተወፋይነት ብምግላጽ ኣሜሪካ ኣብ ልዕሊ መንግስቲ ኢትዮጵያ ጸቕጢ ብምግባር ደሞዝ ኣገልግሎት ባንክን ቀረብ ነዳድን ሰብኣዊ ሓገዛትን ክፈቅድ ክትጽዋዕ ሓቲቱ። ብተወሳኺ ተመዛበልቲ ብሰላምን ብኽብርን ናብ ዓዶም ዝምለስሉ ባይታ ክጣጣሕ ዘይፌደራላውያን ሓይልታት ካብ መሬት ትግራይ ክወፁን ሕጋውን ፖለቲካውን ህላዊ ህወሓት ብመሰረት ስምዕ ክምለስ ከምኡውን ተሓታትነት ኣብ ልዕሊ ኩሎም ወገናት ብማዕረ ብዘያልዎን ክትግበር ንኣሜሪካ ጻውዒት ኣቕሪቦ። ብሰንኪ ዞም ዘይተፈትሑ ጸገማት ድማ ኣብቲ ናይ ሰላም ዝወስድ ጎደና ዝተረኽበ ጭቡጥ ምዕባለ ከምዘየለ ኣተሓሳሲቡ። ብተወሳኺ ኢትዮጵያ ኣብ ዝተፈላለዩ ከባቢታት ብዘጋጠሙ ተደራረብቲ ወታደራዊ ግጭታትን ዞባዊ ወጥርን ተዋሒጣ ኣብ ኣዝዩ ተኣፋፊ መድረኽ ኣብ ዘላትሉ እዋን ነቲ ጸገም ንምፍታሕ እታ ሃገር ካብ ዝተፈላለዩ ውጥቀት ንምድሓንን እትንኮ ዘላቐ መፍትሒ ኩሉ ዘሳተፈ ፖለቲካዊ መስርሕን ሓበራዊ ዘተን ጥራይ ምዃኑ ተንተንቲ የገዝቡ። ጸብጸባ ዘኣፍሪካን ሪፖርት ከም ዝሓበሮ ካብዞም ዘለዉ ሓደገኛታት ወታደራዊ መሳሓባት ብምውፃእ ነቲ ሃገር ናብ ምርግጋእን ንምምላስ ዕርቀ ዘተ ሰላም ቀዳማይ ኣማራፂ ክኾን ይግባእ ይብል። እቲ ጸብጻብ ወሲኹ ኣብ ክልል ኣምሓራ፣ ኦሮምያ፣ ትግራይ ዘለዉ ወታደራዊ ወጥታት ንነዊሕ እዋን ዝዘለቕን ማሕበራዊ በሰላታት ቁጠባዊ ቅልውላውን ይኸትል ከም ዘሎ ይሕብር። እንተኾነ ንዓሰርተታት ዓመታት ዝቐጸለ ወታደራዊ ስጉምትታት ነቲ ሱር ዝሰደደ ጸገማት ክፈትሖ ስለ ዘይከኣሉ መጻኢ ዕድላት ሃገር ኣብ ሰፊሕ መሰረት ዘለዎ ሓበራዊ ዘተ ዝተመርኮሰ ክኸውን ከም ዝግባእ ተገሊጹ። መንግስቲ ካብ ወታደራዊ ፍታሕ ወፂኡ ንኩሎም ተጻባእቲ ሓይልታት ሲቪል ማሕበራትን ፖለቲካዊ ውድባትን ዘሳተፈ ሰፊሕ መድረኽ ፖለቲካዊ መሳገሪ እንተደኣ መሲቱ ህዝባዊ እምነት ክመልስን ነቲ ኣንጸላሊ ዘሎ ስጋኣት ኩናት ክከላኸሎ ተኽእሎ ከም ዘሎ ተንተንቲ ፖለቲካ ይዕብሩ። ምምዕባል ንኩሉ ዘሳተፈ ፖለቲካዊ ባህሊ ንኢትዮጵያ ጥራይ ዘይኮነ ንምሉእ ዞባ ቀና ኣፍሪቃ ወሳኒ ምዃኑ እቲ ጸብጻብ የመልክት። ቀዳመይቲ ሚኒስትር ኢጣልያ ጆርጂያ ሜሎኒ ፕሬዝደንት ኣሜሪካ ዶናልድ ትራምፕ ንሓደ ቴሌቪዥን ኢጣልያ ምስኡ ትሰኣል ከም ዝለመነቶ ድሕሪ ምግላጹ ፍጹም ከም ዝተገረመ ተሓቢራ። እዚ ናይ ትራምፕ ሓሳብ ኣብ መንጎ ክልቲኦም መራሕቲ ጉሁድ ምስሓብ ኣልዒሉሎ። ሜሎኒ እቲ ትራምፕ ዝበሎ ፍጹም ዝተመሃዘ ሓሶት ከም ዝኾነ ክትገልጽ ከላ ሚኒስትር ጉዳያት ወጻኢ ኢጣልያ አንቶኒዮ ታያኒ ድማ ኣብ መጀመርታ ናይ ዝመጽእ ሰሙን ናብ ኣሜሪካ ክገብሮ ዝነበሮ ጉዕዞ ሰሪዝዎሎ። እዚ ኣብ ቅድሚ ህዝቢ ዝተገብረ ናይ ቃላት ምልዋጥ ትራምፕ ምስ ኢራን ውግእ ንምጅማር ካብ ዝወሰነሉ እዋን ኣትሒዙ ኣብ ዘለዎ ኣዋርሕ እቲ ኣቓዲሙ ዝነበሮም ጥቡቕ ርክብ ክሳብ ክንደይ ከም ዝሻኽረ ዘርኢ እዩ። ትራምፕን ሜሎኒን ኣብ ሰሙን እዚ ኣብ ምብራቕ ፈረንሳይ ኣቪያና ኣብ ዝተኻየደ ዋዕላ ጉጅለ 7 ተቓሪቦም ክዛተዩ ከለዉ ተራእዮም ነይሮም። እታ መራሒት ኢጣልያ ድማ ርክቦም ከም ዘይተቐየረን ዝኾነ ምውቃስ ከም ዘይነበረን ጸኒሓን ጋዜጠኛታት ገሊጻትሎም ነይራ። እንተኾነ ትራምፕ ካብቲ ግዜ ጀሚሩ ምስ ሓደ ኣብ ኢጣልያ ዝመደበሩ ቴሌቪዥን ብቴሌፎኖን ኣብ ዘካየዶ ቃለ መሕትት ምሳይ ክትሰኣል ለሚናትኒ ደንጊጸላ ኸብል ገሊጹ። እቶም ክልተ መራሕቲ ኣብ ኣብያን ኣብ ሓንቲ ንእሽቶ ሶፋ ኮፍ ኢሎም ብዕምቆት ኣብ ዘተ ተጸሚዶም ከለዉ ሜሎኒ እናሰሓቐት ክትዛረብ ከላ ሓዊሱ ብዙሕ ሳዕ ተቐሪጾም እዮም። ትራምፕ ምሳይ ብምዝራባ ምናልባት ተሓጒሳ ክትከውን ትኽእል እያ ክብል ገሊጹ። እቲ መደበር ቴሌቪዥን ነቲ ትራምፕ ብእንግሊዝኛ ተዛረቦ ቃላት ከይሰምዓሉ ብቋንቋ ጣልያን ብምድራብ ኣቕሪቦ። ሜሎኒ ነዚ ነገር እዚ ፍጹም ብምንጻግ ምላሽ ዝሃበት ኮይና ኣብ ኢንስታግራም ንዘለዉ 7 ሚልዮን ሰዓብታ ዘሕለፈቶ ሓፂር መልእኽቲ ብሓቂ ሰንቢደ ክትብል ገሊጻ። ፕሬዝደንት ኣሜሪካ ምስ መሓዙት ሃገራት ስለምንታይ ከምዚ ዓይነት ባህሪ ከም ዘርኢ ኣይፈለጥን እየ ዝበለት ሜሎኒ እዚ ኸውን ንመጀመርታ ግዜ ከም ዘይኮነ ድማ ወሲኻ ሓቢራ። ኣነ ጥራሕ ክብሎ ዝኽእል ፕሬዝደንት ኣሜሪካ ነቶም ምስ ጸለእቲ ምዕራብን ጸለእቲ ኣሜሪካን ከርእዮም ዘለዎ ቆራጽነት ዘይምርኣዩ ዘሕዝን እዩ። ነቶም መራሕቶም ግን በንጻሩ ዝያዳ ክረዲ እዩ ዝረአ ትብል። ግን ክዝክሮ ዘለዎ ሓደ ነገር ኣሎ። ኣነ ይኹን ኢጣልያ ኮቶ ኣይንልምንን ኢና ክትብል ገሊጻ። ቢቢሲ ብዛዕባ እዚ ጉዳይ ርእይቶ ክህብ ንዋይት ሃውስ ሓቲቱሎ። እቲ ሜሎኒ ብሰንኪ ቁጣዕ ዝመልኦ ቃላት ትራምፕ ዝረኣያቶ ንጹር ዘሰንብድን ኣብ ፈለማ ብጽቡቕ ጀሚሩ ንዝነበረ ፖለቲካዊ ርክቦም ዘዳኸሙ ተንተንቲ ፍጻመታት ድሕሪ ምስዓቦም ዝመጽእ ዘሎ እዩ። ብ2022 ዝተመርጸት ሜሎኒ ኣብ ጥሪ 2025 ኣብ ጽምብል ዳግማይ ናብ ስልጣን ምምጻእ ትራምፕ ዝተረኽበት እንኮ መራሒት ኤውሮጳውያን ሃገራት ክትከውን ከላ ብጾታ ኣብ ሕብረት ኤውሮጳ ድማ ምስ ፕሬዝደንት ኣሜሪካ
كم متعرقي وي مرخبيت دلدل كوينايا بسفعي ترأى نيرا يخون امبر مولوني نتمس امريكان ايران زكاير وقع بقلت بمصرار تماغوت نيرا عمي ازاد ما ترامس تابيت الا زحتم علتاو غازيتا كودير ديلا سيرا بالتليفون ابزكايرو على محتت تبعت زلواي مثل نيرو جن تغاغي نيرا خبل ملاشيبو نيرو ترام سليك باباسات ليو مبل 14 ኣብ ልዕሊ ገበን ድኹም ኣብ ፖሊስ ወጻእ ድማ ኣዝዩ ሕማቕ እዩ ክብል ክኸስስ ከሎ ቦሎኒ እቲ ዘረባ ትራምፕ ቅቡል ከም ዘይኮነ ገሊጻ ነይራ እያ እቲ ኣብ መንጎ ሞሎንን ትራምፕ ዝተፈጥረ ምስሓብ ካብ ተራ ቆዮቓ ንላዕሊ እዩ ንሱ ሓደ ሓደ ዝማዕበለ እዩ ዝንፀባረቕ ዘሎ ቀደም ክብል ኤሮጳውያን ማሓዙት ሃገራት ንፕሬዝደንት ትራምፕ ይሕልዎ እዮም ነይሮም ሕጂ ግን ንምብዳህ ዝያዳ ድልዋት ኮይኖም ኣለዉ ቀዳማይ ሚኒስትር ዓባይ ብሪጣንያ ኬር ስታርመርስ ትራምፕ ኣብ ልዕሊ ሓይልታት ዓባይ ብሪጣንያ ማሓዙት ሃገራትን ኣብ ኣፍጋኒስታን ንዘቕረቦ ነቐፌታ ተቃዊሞ ነይሩ እዩ ብርግጽ እቶም ጉጅለታት ትራምፕ ከም ፖለቲካዊ መሻርክቶም ገይሮም ዝርእይዎ ዝነበሩ የማናውያን ሰልፍታት ኤሮጳ ሕጂ ካብቶም መዛንኦም ዝኾኑ ኣሜሪካውያን ይርሕቑ ኣለዉ ኣብ ደቡባዊ ሊባኖስ 47 ሰባት ዝቐተለ ብርቱዕ መጥቃዕቲ ኣየር እስራኤል ድሕሪ ምካያዱ እስራኤልን ህዝቡላህን ኣብ ምቁራፅ ተኽሲ ከም ተሰማምዑ ሓደ ላዕለዋይ በዓል ስልጣን ኣሜሪካ ገሊጹ እዚ ናይ መወዳእታ ስምዕ ዝተገብረ እቲ ህዝቡላህ 4 ወታደራት እስራኤል ዝቐተለ ውግእ ነቲ ኣብ መንጎ ኣሜሪካን ኢራን ዘሎ ውግእ ንምብቃዕ ዝተገብረ ስምዕ ከዓንቀፎ ካብ ዝነበረ ስግኣት ስዒብ እዩ ሓይልታት እስራኤል ነቲ ምቁራፅ ተኽሲ ኣብ ግብሪ ምውዓሉ እኳ እንተ ኣረጋገፁ ፀንሑ ግን ሓደ ዋህቢ ቃል ሓይልታቶም ነቲ ብቕፅበት ዘንጸላሉ ስግኣት ምእላይ ክትቅፅል እያ ክብል ገሊጹ ህዝቡላህ ነቲ ምቁራፅ ተኽሲ ዛጊት ብወግዒ በዓል እኳ እንተዘይረጋገፀ ዋና ጸሓፈቲ ጉጅለ ሼክ ናይም ቃስም ግን ነቲ ህዝቡላህ ንምድምሳስ ዝተሓፀፀ መደብ ፈሺሉ እዩ ክብል ገሊጹ ኣብ ከባቢ ናባቴ ዝርከቡ ሰራሕተኛታት ረድኤት ህይወት ኣድሕን ንቢቢሲ ከም ዝገለጽዎ እቲ ምቁራፅ ተኽሲ ብናይቲ ከባቢ ሰዓት 4 ካብ ጅምን ድሓር እንተወሓደ 12 ናይ ኣየር መጥቃዕቲ ተፈጺሙሎ ሰባት ዝሃልቁሉ ህፁፅ ምስሓብ ዶናልድ ትራምፕ ነቲ ኢራን ዝገብሮ ስምምዕ ሙሉእ ዓቕሙ ይቆጻጸሮ ከም ዘሎ ዘርኢ ኣካል ምልክት እዩ እቲ መዘክር ምርዳእ ኣብ ሊባኖስ ከምኡውን ኣብ መንጎ ኣሜሪካን ኢራንን ምቁራፅ ተኽሲ ክግበር ዝፅውዕ እዩ ይኹን እምበር እዚ ኣብ ባይታ ዘሎ ሓቂ ዘይምዃኑ ንቴሄራን ትራምፕ ንእስራኤል ክገትኣ ኣይከኣለን ክትብል ክትከሶ ደሪኽዋ እዩ ትራምፕ ባዕሉ እቲ መሻርክቱ ዝኾነ ቀዳማይ ሚኒስትር እስራኤል ቤንጃሚን ናታንያሁ ብዘይተለመደ መንገዲ ክኸሶ ተሰሚዑ እዩ ናታንያሁ ምስ ህዝቡላህ ኣብ ዝገብሮ ውግእ ንሲቪላት ብዘይ ዝኾነ ይኹን ርትዓዊ ምኽንያት ይቐትል ከም ዘሎ ብምሕባር እዩ ወቒስዎ ኣብ ደቡባዊ ሊባኖስ ትማሊ ምሸት ዘጋጠመ ሃንደበታዊ ግጭት ተወሳኺ ፀገም ፈጢሩሎ ዋይት ሃውስ ምቁራፅ ተኽሲ ኣብ ግብሪ ውዒሉ ከም ዘሎ ይጣበቕ እኳ እንተሃለወ የማናዊ ኣረኣያ ዘለዎ ሚኒስተር ኢታማር ቤን ግብን ንሞት ወታደራት እስራኤል ብምጥቃስ ሊባኖስ ክትነድድ ኣለዋ ንሓንቲ ንብዓት ኣደ እስራኤላዊት 1000 ሊባኖሳውያን ኣዴታት ክበኺ ኣለወን ክብል መሊሱ ሚኒስተር ጉዳያት ወፃኢ ኢራን ዓባስ ኣራግቺ ብወገኑ እስራኤል ቀጻሊ ውግእ ትደልላ ክብል ብምኽሳስ ኣብቲ መዘክር ምርዳእ ሰፊሮም ዘለዉ ጉባኣት ዝግበር ዝኾነ ይኹን ጥሕሰት ተሓታትነቱ ናብ ኣሜሪካ ከም ዝፅጋዕ ኣስሚሩ ኣሎ ናታንያሁ ነቲ ምስ ህዝቡላህ ዝግበር ወታደራዊ ስርሒት ክቕፅሎ ኣብ ውሽጢ ዓዲ ጸቕጢ ይግበሮ ኣሎ እቲ ብኢራን ዝድገፍ ጉጅለ ድማ እስራኤል ኣብ ወታደራዊ ሊባኖስ እተካየደ ወታደራዊ ወራር ክሳዕ ዝቐጸለ መጥቃዕትታቱ ክቕፅል ምዃኑ ገሊጹ እዩ እቲ ናይ መወዳእታ ምቁራፅ ተኽሲ ስምምዕ ድሕሪ ምእዋጁ ወሃቢ ቃል ሰራዊት እስራኤል ኤፊ ደፍሪን እስራኤል ነቲ ብቕፅበት ዘንጸላሉ ስግኣት ምእላይን ክትቅፅልን ንጥሕሰታት ህዝቡላህ ምላሽ ክትብን ከምኡውን ንጋዜጠኛታት ንምክልኻል ዘድሊ ኩሉ ክትገብር ያሉ ዋና ጸሓፊ ህዝቡላህ ሼክ ናይም ቃስም ብዓርቢ ኣብ ዝሃበ መግለጺ ነቲ ህዝቡላህ ንምድምሳስ ዝተሓንፀፀ መደብ ፈሺሉ እዩ እስራኤላውያን ድማ ነብሲ ወከፎም ስድሪ መሬትና ክስሕቡ እዮም ኢሉ ህዝቡላህ ኣብ ደቡባዊ ሊባኖስ ንሓደ ጉጅለ ሰራዊት እስራኤል ዲብያ ከም ዝገበረሉ 3 ታንክታት ብተመሳሳሊ ሚሳኤል ከም ዘዕነወን ከምኡውን ነቶም ወታደራት ብሮኬትን ብመዳፍዕን ከም ዘጥቅዐ ምስ ገለጸ እዩ እቲ ሓድሽ ውግእ ተፈጢሩ ካብቶም ዝተቐትሉ 4 ወታደራት ሓደ ኣዛዚ ቦጠሎኒ ከም ዝነበሮም ተፈሊጡ ኣሎ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሳብስክራይብ ትገብሩ ብክብሪ ዕድም ሰሰናይ